ቆርፃ ተኾንካ ርዒት ኣነ ክላቦ ዝደሊ እንታይ እያ መስለካ? ኩላትኩም ሲ መጀመርያ ሚሊ ሓውና ኣብታ ዘለኻያ ሰላምን ጥዕናን መዋፅኦ ከኣ ፍጠረልካ። ኩሉ ግዜ ዝሓስባ ማለት እዩ። ዝኾነ ሰብ ሲ ብዛዕባ ሚሊ ክዛረብ ሰሚዐ ኣይፈልጥን እየ። ኣብዛ ቲክቶክ ሲ ዝኾነ ደሃዩ ክገብር፣ ደሃዩ ክዛረብ፣ ወይ እውን እዞም ኩሎም ኣብ ገዝኡ ተገቲርና ንስሕቕ ንፃወት ዝነበርና ሰባት ብዛዕባኡ ክንዛረብ ሰሚዐ ኣይፈልጥን እየ። እሞ ዝኾነ ደሃይ ሚሊ ተልይዎ ሚት ግበር ይሓር። ዝኾነ ሰብ ደሃይ ሚሊ እንድሕር ኣልይዎ ይንገረና። እንድሕር ሓገዝ ዝደሊ ኮይኑ ናይ ጠበቓታት ተኣሲሩ ሰሚዕና እንዲና፣ ናይ ጠበቓ ድዩ ወላ ናይ ገለ ድዩ ሓገዝ ዝደሊ እንድሕር ኮይኑ ክንሕግዞ ድልዋት ኢና። ኣነ ብገንዘብ ይኹን ወላ ኣብዚኣ ብምጉስጓስ ይኹን ካብቶም ክሕግዝዎ ድልዋት ዝኾኑ ሰባት ኣብ ዝኾነ ሰዓት ማለት እዩ ኣነ ድልው እየ። እቶም ኣብቲ ከባቢ ዘለኹም ኣብቲ ዓዲ እንግሊዝ ብፍላይ ከዓ ናይ ሕጊ ፍልጦ ናይ ሕጊ ክእለት ዘለኩም ኬድኩም ክትሕግዝዎ ደሃዩ ክትገብሩ ተስፋ ገብር። እቕሬታ እቶም ቤተሰብ ትገብርዎ ጎስየዮ ኣይኮንኩን፣ ወላ እውን ንዓይ ብኣካል ካብ ቤተሰቡ ረኺብኩም ደድሕሪኦም ትኸዱ ነጊርኩም ነርኩም ኢኹም። ግን እዚ ወዲ ብኽፉእ ከይጠፍእ ኣብ እስር ቤት ሲ ኣብኡ ጭንቀት ክገብር እትረፍ ኣብ እስር ቤት ኮይኑ ሚልዮን ሲ ኣብዚ ደገ ኮይኑ ከማን ማዕረ ክንደይ ይጭነቕ ንሪኦ ነርና ኢና። ሕጂ ደሃዩ ግበሩ ሓደራ ኩላትኩም ኣብዚ ነዚኣ ዘረባ እዚኣ ትሰምዑ። ሚሊ ከዓ መዋፅኦ ፍጠረልካ ካብታ ዘለኻያ። ወድሓንኩም። ሻዕብያ ብጀካ እዚ መከራ ስደትን ጥፍኣትን ሞትን ካልእ ዘምፀትና ነገር የለን። ናይ ኤክስኪውዝ ምንም። ተቓሊሶም ተሰዊኦም ዋ እንታይ እዩ ተፈጢሩ? እዛ ሕጂ ዘለና ሃገር ተፈጢራ ማለት መንእሰይ ኤርትራ ኣብ ሲናይ ከይዱ ንዓለም ዘገረመ ኣብ ዓለም ሰሚዕና ዘይንፈልጥ ታሪክ እውን ኩሊት ክሸጥ ርኢና። ነዚ ዲኻ ትምክሓሉ? ነዚ ዝምክሓሉ ሰብ ኣብ ዓለም ሰሚዕና ዘይንፈልጥ መንእሰይ ኤርትራ ብጋህሲ ኣማኢት ኣሽሓት ኣብ ባሕሪ ጠፊኡ ይነግረኩም ኣይኮንኩን ዘለኹ፣ ትፈልጥዎ ስለ ዝኾንኩም ኩልኹም ኣብ ዘለኹም ኤርትራውያን። ሬሳ ዝኽልክል እዩ ሻዕብያ። ሬሳ ሰባት ፍጡራን ግደፍ በሎ ገለ በሎ ስምዒት ኣይፈጥርን። ዕድል ባዕሉ ድዩ ዝመፀካ ወይስ ባዕልኻ ኢኻ ትፈጥሮ? እንታይ ዝብል ርድኢት እዩ ዘለካ ኣብ ህይወት? ክልቲኡ፣ ባዕልኻ ትፈጥሮ ባዕልኻ ይመፀካ። ከመይ? ሕጂ ናብታ ናይ ፖተንሻል ዝበልኩ ክምለስ እየ ማለት እዩ። እቲ ፖተንሻል ምሽ ተኣኽሊሉ ተቐሚጡ ኣሎ። ከፊትካ ምርኣይ ግን ናትካ ስራሕ እዩ። ሄለን ንኣብነት ተዋሳኢት ተኮይና ተዋሳኢት ናይ ምዃን ፖተንሻል ኣምላኽ ሂብዋ እዩ። She is gifted። ግን ከፊታ ናይ ምጥቃም፣ ከፊታ ዕድላት ናይ ምፍጣር ናይ ምውሳእ ተራ ከዓ ናታ እዩ። በላ ኣምላኽ ንሄለን ኣዋስእዋ ንሄለን ከም ዝግበርዋ ኣይብልኒ። ሓንሳብ ተዋሳኢት ክትከውን ዕድል ሂብዋ እዩ። እቲ ዕድል ተዋሂብና እዩ። ዕድል ተዋሂብዋ እዩ። ከመይ ጌራ ትጥቀመሉ ከዓ ንዓ ይምልከት። ሕጂ ሓደ ኣሰልጣኒ ናይ ኩዕሶ እግሪ 11 ተፃወትቲ ኩዕሶ እግሪ ኣለዎ። ኣብ በቦታኦም ዝመፁ መን ኣበይ ይፃወት፣ መን ቁፅሪ ክንደይ ይኽደን፣ መን እንታይ ብቕዓት ኣለዎ ናይ ምፍላጥ ሓላፍነት ናቱ እዩ። ናይቲ ኣሰልጣኒ እዩ። እቲ ማናጀር ናይታ ጋንታ እንታይ እዩ ዝገብር? ተፃወትቲ ገዚኡ ይቕርበሉ። እዚ ተገዚኡ መፅእ ዘሎ ተፃዋታይ ብኸመይ ኣጀስት ትገብሮ ግን ናቱ እዩ። ስለዚ ኣምላኽ ፖቴንሻል ሂብና እዩ ንኩልና። ዋላ ነዞም ኣብዚ ዘለዉ ኣሕዋተይ፣ ዋላ ንማሚ፣ ዋላ ነዞም ስድራ ቤት ኩሎም ፖቴንሻል ሂብና እዩ። እግዚኣብሔር ይመስገን ማለት እዩ። ከፊትና ናይ ምጥቃም ዕድል ግን ናትና እዩ። ንሕና ኢና ከፊትና ክንጥቀመሉ ዘለና። ኣምላኽ ኣይከፍተልናን እዩ። ምስ ከፈትናዮ ግን ይሕግዘና ማለት እዩ። ስለዚ መጀመርያ ንስኻ ክትብገስ ኣለካ ክትከፍቶ። ጸገም የብሉን። ሰለስተ ንሓደ ሰብ ሃገራዊ ከብልኦ ዝኽእላ ሰለስተ ነገር ንገርኒ። ልእላውነት። ኦኬ፣ ኣብኣ ጽናሕ። ልኡላውነት። ካልኣይቲ? ምኽባር ጀጋኑ። ምኽባር ጀጋኑ። ሳልሰይቲ? ሳልሰይቲ ኸዓ እቲ ስኻ ትኣምነሉ ሓሳብሲ ናብ ዝኾነ ነገራት ምቕራብ ጽቡቕ ነገር እዩ። ኖ፣ ኖ። ንዓይ ኮይኑ ዝስማዓኒ ማለት። ያ፣ ጽቡቕ ኣለኻ። ሕጂ ኣብታ ሃገራውነት ኢና ዘለና። ክልተ ጽቡቕ ገሊጽካ ኣለኻ። ንስኻ ሃገራዊ ተሓስብ ኣለዎ ትብሎ ሰብ ኣብዘን ክልተ ነገራት ልእላውነት። እወ። እቲ ጀጋኑ ምኽባር። ማሲ፣ እቲ ሳልሰይ። ብሓፈሻ እቲ ዘሎ ሃገራዊ ክኸውን ሲ ብዙሕ ነገር የድልየካ እንዲ። እወ። ማለት ሲ ከም ኣተሓሳስባ ሕጂ ብዙሕ ክንዛረብ ንኽእል ኢና። ግን ብዝያዳ ሃገራዊ ምዃን ጥራሕ ዘይኮነ ሲ ነቲ ኤርትራውነት ክትነብሮ ትኽእል ኢኻ። ባባ ኣለዎ እዩ። ስማ፣ ባባ ኣለዎ። ጸገም ኣለዎ። ባባ ኣለዎ። ጸገም ኣለዎ። ምሳኻ ዓቢኻ፣ ምሳኻ ተወሊድካ ዓቢኻ ምሽ? ኣነ እብለካ ኣለኹ። ለብም እየ ክብለካ ትኽእል። ዝኾነ ሰብ ልኢኽካ ኣይትዛረብ። ሰብ ኢኻ ኣይትጓዓዝ። ሰብ የብለይን። ቆልዓ ኣይኮንኩን ኣነ። ብዛዕባ እሳ ትዛረብ ተኾንካ ኣነ ኸዓ ኣብ ጎና ኣለኹ። ተረዲእካ ኣሎ? ወዲኻ ኣለኻ። እንታይ ኣስጢማትካ ኣለዋ ድዩ? ኣብ እስራኤል ዝቕመጥ ኣነ። እሞ ኣለዋ ድዩ? እስኻ ኣበይ ትቕመጥ? ኣብ ጎና ኣለኹ ትብለኒ። ኣነ ኣብ ጎኒ ሃሉ፣ ኣታ ሃሉ። ተባዕታይ ዝኾነ እብለካ ኣለኹ። ቪድዮ ከፊቱ ሲ፣ እስኻ ደሓን ንጹህ ሰብ ኢኻ እስኻ። ንጹህ ሰብ ኢኻ እስኻ። ኣነ ነዛረበካ ዘለኹ። እስኻ ንጹህ ሰብ ኢኻ። ኦኬ፣ መታዕቢቲ፣ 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 ስማዕ። እስኻ ንጹህ ሰብ ኢኻ። ሕብረተሰብና ግደፎ፣ ተረዲእካ? ብዓብዩ፣ ብዓብዩ ነቦታትና ከረዳእካ፣ ነቦታትና ማለት እዩ። ልዕሊ 10 ዓመት ካብ ምድሪ ዓለም ተሓሪሞም ከረዳእካ፣ ብጸሎቶም ብተባሃሎም ንነብር ዘለና ንሕና ኢና። በዞም ፋዚኦም ነዚኦም ከምዚ ስለምንታይ እስኻ ቪድዮ ከፊትካ ካልእ ሰብ ቪድዮ ዘይከፍት? ኪድ እያ ንዓ ውረድ ወዲ ሻርምጣ፣ ኪድ ወዲ በቃ ተወደና ክትኽእል። ተረባ ወዲ ብጭት። ጓሓፍ፣ ታዴኻ ህይወት ኣለካ። እንታ ኣዴኻ ኣድሓን ዲኻ ገለ ገለ ተኢልካዮ፣ ባዕ ሳክት እንዲና ትማሊ ማሲና። እዋእ፣ ኣበይ ደኣ ማሲኹም? ሳክት ይኣኽ፣ ኣብ ሓደ ክለብ ምስ በዓል ፉርቲ ገለ እንዲና ማሲና። እዋእ፣ ፉርቲ መን? ዋእ፣ እታ ፉርቲ ሾው። ዋእ፣ ትግጥማ ዲኻ? ዋእ፣ እንታይ ትዛረብ ኣለኻ? ጀማዓና እንድያ። ኣብቲ ባር ከማን መዓት ኣርቲስት እያ ገለ ነይራ፣ ኣይትገረም፣ ናብትን ናብትን ክብል ገለ ምስ ኣብዛሕኹ፣ ሳክት ኣብ መወዳእታ ገለ ሽዑ ሸጊገ ገለ ገዛ ከይደ፣ ሕጂ ብኸምኡ እዩ ሰልችኒ። ሓሳቡለስ ይሃብብ። ምስ ህቡባት እናኸደ እኳ እዩ። ጸገም እዩ። ሎሚ ምስራሕ ኣየድልየካን እዩ። ሎሚ ዋላ ድሕሪ ህቡባት እንድሕር ኬድካ ክትሃብብ ትኽእል ኢኻ። ሽግር ዘለዎ ኣይኮነን ማለት እየ። ብዝኾነ እቲ መዕለቢ ናይቲ ዘረባ ናበይ ምዃኑ እንድዩ። ድሕር ሃቢብካ ከዓ ጽቡቕ ነገሩ ናይ ለብዘበን ማለት እዩ። ድሕር ሃቢብካ ካብ ደገ መጺአን ምርዓዋኻ እየን። ያ፣ ሕጂ ሰምዖ ገለ ምሽ መርዓ ክስቶ ኣርቲስት ምርዖ ኣሎ ትሰምዕ። ዋ፣ ካበይ ገዛውቲ ገለ መሰልካስ ካብ ጀርመን። ዋ፣ ጀርመን ትበሃል ገዛውቲ መጽያ። ዋ፣ ክስቶ ምርዖ ኣሎ፣ ክስቶ ምርዖ ኣሎ። ካብ ካናዳ፣ ገዛውቲ ካናዳ። ሕጂ ጽብቕቲ ነገር እያ፣ ኣነ ኸኣ ይሃብብ ኣለኹ፣ ካብ ደገ መጺአን ክምርዓዋን እየን። ፍርቱና ግን ትሕስደንላ እታ ቴሌፎን ግደፍያ ኢለ ኣብ ታሕቲ ገደፈታ ስጋብ ሕጂ። ይድወለኒ እንዲ ናይ ደገ ከም ምድዋል፣ ግን ምስ ተቐበልክዎም ይዓጽውዋ። እንታይ እዮም ኮይኖም እንድዒ። ሕጂ ሓደ መዓልቲ ግን ደሃይ ክሰሚዐ፣ እዚአን ኣብዚ ውሽጢ ዓዲ ዝጠለምክና ንኸኣ ሕርር በላ፣ ኣብዚ ሓዳረይ ይገብሮ። የቐንየለይ። ባባ ኣለዎ እዩ። ስማ፣ ባባ ኣለዎ። ጸገም ኣለዎ። ባባ ኣለዎ። ጸገም ኣለዎ። ምሳኻ ዓቢኻ፣ ምሳኻ ተወሊድካ ዓቢኻ ምሽ? ኣነ እብለካ ኣለኹ። ለብም እየ ክብለካ ትኽእል። ዝኾነ ሰብ ልኢኽካ ኣይትዛረብ። ሰብ ኢኻ ኣይትጓዓዝ። ሰብ የብለይን። ቆልዓ ኣይኮንኩን ኣነ። ብዛዕባ እሳ ትዛረብ ተኾንካ ኣነ ኸዓ ኣብ ጎና ኣለኹ። ተረዲእካ ኣሎ? ወዲኻ ኣለኻ። እንታይ ኣስጢማትካ ኣለዋ ድዩ? ኣብ እስራኤል ዝቕመጥ ኣነ። እሞ ኣለዋ እስኻ ድዩ? ኣበይ ትቕመጥ? ኣብ ጎና ኣለኹ ትብለኒ። ኣነ ኣብ ጎኒ ሃሉ፣ ኣታ ሃሉ። ተባዕታይ ዝኾነ፣ ተባዕታይ ዝኾነ እብለካ ኣለኹ። ቪድዮ ከፊቱ ሲ፣ እስኻ ደሓን ንጹህ ሰብ ኢኻ እስኻ። ንጹህ ሰብ ኢኻ እስኻ። ኣነ ነዛረበካ ዘለኹ። እስኻ ንጹህ ሰብ ኢኻ። ኦኬ። መታዕቢቲ፣ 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 ስማዕ። እስኻ ንጹህ ሰብ ኢኻ። ሕብረተሰብና ግደፎ፣ ተረዲእካ? ብዓብዩ፣ ብዓብዩ ነቦታትና ከረዳእካ፣ ነቦታትና ማለት እዩ። ልዕሊ 10 ዓመት ካብ ምድሪ ዓለም ተሓሪሞም ከረዳእካ፣ ብጸሎቶም ብተባሃሎም ንነብር ዘለና ንሕና ኢና። በዞም ፋዚኦም ነዚኦም ከምዚ ስለምንታይ እስኻ ቪድዮ ከፊትካ ካልእ ሰብ ቪድዮ ዘይከፍት? ኪድ እያ ንዓ ውረድ ወዲ ሻርምጣ፣ ኪድ ወዲ በቃ ተወደና ክትኽእል። ተረባ ወዲ ብጭት። ጓሓፍ፣ ታዴኻ ህይወት ኣለካ። እንታ ኣዴኻ ጓል ሃገረሰብ፣ ዛዕጎልዩ ሕዛብኪ፣ ጋመ ሸረብኪ፣ ዕምባባ መስከረም፣ ጨሞር ዝሽታኺ፣ ከም ኩሞላ ጻድፍ ኩሉ ዝሃርፈኪ፣ ገልገለ መስቀለ ወርቂ ናይ ኣእዛንኪ፣ መቕለበት ዝመስል ብልሒ ናይ ኣጥባትኪ፣ ማዕጥቆ ቅናትኪ ጉነ መጣልፉ፣ ማዕተብ ኣብ ክሳድኪ ተመን ብዕጽፉ፣ መርሖቲ ማዕጾኺ ምራን መቋልፉ፣ ምድሪ ቤት ገዛኺ ኣጎዛ መንጸፉ፣ ቅዱስ ሚካኤል ዝባረኾ ወሪዱ በኽናፉ። ኣይዋ፣ ዓዲ ዝዕንገለሉ ሕላበን ከብትኹም፣ ሓፊስካ ዘይውዳእ ምህርቲ ዓውድኹም፣ ብዓስከር ዝሕሎ ተኽሊ ጎደናኹም፣ ሰቲ ዝጋረዶ ኳና ናይ ገዛኹም፣ ድቋ ዘይፍለዮ ገንኢ ውሻጠኹም፣ ኩሉ ዘዕርፈሉ ጽላል ገበላኹም፣ ከይትቆርፃ ኣይተሓዘለይ ገጣሚኣ። ኦርኒ ኣሕዋተይ። ብሩኸይ፣ ኣነ እኮ እሺ፣ እሺ፣ ፕሬዚደንት፣ ተዛረብ፣ ተዛረብ፣ ስኻ፣ ተዛረብ፣ ፕሬዚደንት፣ ተዛረብ። ያው፣ ከምዚ ትሪእዎ ኣለኹም ሓውና ጽጉም እዩ። ልወልዐ የብሉ። ትሪእዎ ኣለኹም፣ ለዚ ገጽ ሒዝኻ ለኸቢድ እዩ፣ ሃመይ ኢልካ ክድፋእ ኮይኑ። ያው፣ እዚ ገጽ፣ በስመ ኣብ ወመንፈስ ቅዱስ። ርእይዎ፣ ከምዚ እዩ፣ ክሕሞ ተሎ ከምዚ፣ ሊቨርፑል ክስዓር ተሎ ከምዚ ስለ ዝስምዖ፣ ኣሕዋተይ፣ ብለለኩም፣ ሓውና እዩ። ሸንዲናይ ሽንዴ፣ ሸንዲናይ ሽንዴ፣ ልወለድናዮ ሓውና እዩ። ላይክ ሽንዴ ኮይና። ርእይዎ ሓውና። ና ሕዱር ሕማም እኒኦ። እግሩ ለክኸ ተሎ ሓንከስ ሓንከስ ይብል። ሕልሚ ጭራሰ ይርኢ። ዓበደለ ኣብሎ። ስኑ ክድቅስ ተሎ ሓጨጨጭ ይብል። ጋይስ፣ ሓግዝዎ፣ ሓውና እዩ። ደብሪ ናይን ድብሪ፣ ርእይዎ። ርእይዎ። ጸበል ሞኪሩ፣ ህንደይ ጸበል ዘይሞከሮ። ግን የኾነ ኢለ ጸበል፣ ካሊእ ኢለ ዘይ ኣይሰምዕ። እና ኣሕዋተይ፣ ብለለኩም ጊፍት ሓግዝዎ። ሽንዲናይ ሽንዲ ሓውና እዩ። ርእይዎ። ምስክናይ። እዳኻ ይትረአ፣ እዳኻ ይትረአ፣ እዳኻ ይትረአ። ኣታ ኸደና ወዲያ። ኦኬ፣ ዮርዳ፣ ሕጂ ኣብ ቲክቶክ ገለሲ፣ ምስ መን ጌም ክትጻወት ደስ ይብለክ? ክትጻወቲ? ምሳኻ ደስ ዝብለኒ ግን ኣየጻውቱንን እዮም ካብ ምሳኻ። ኦ፣ ምሳይ ግን ክትጻወቲ ብዝያዳ ደስ ይብለኪ? እዎ፣ ምስ ካልእ እሞ ዘይጻወት ሪኢኹም ትብል እንዲያ። ኣብዚኣ ክልተ መዓልቲ ደይ ገለ ሓንቲ መዓልቲ ምስ ዑንዳ ኣትየ በቃ። ኦ። ምስ ካልእ፣ ምስ ኣቢ ኢኻ ተተጻወትኩ እምበር ምሳኻ እኮ ኣይተጻወትኩን መዓልቲ። ኦኬ፣ ያ፣ ያ፣ ጽቡቅ፣ ጽቡቅ፣ ቤላ፣ ቤላ፣ ጽቡቅ። ኦ፣ ምሳይ ተጻወቲ? ይፍቀደኪ፣ በቃ፣ ኩሉ ግዜ ትጻወቲ ኣለኪ ምሳይ። ያ፣ ቶኽ። ተጻወቲ በቃ። ደስ ይብለካ? እ? ምስ መን ክትጻወት ደስ ይብለካ? ኣነ? ኣነ ደኣ ብዙሓት ሰባት እዮም ሓቂ ዘረባ። ምስ መን ትጻወት ኣይበልካን፣ ምስ መን ደስ ይብለካ? ኦ፣ ኣብዚ ሕጂ ሰዓት እዚ ማለት ድዩ? ሕጂ ብዛ ሰዓት እዚኣ። ሕጂ ሰዓት ዳም ብሓንሳብ ኢና ዘለና ምሳኻ እዩ። ኣይ፣ ጋስትራይቶ። ታፕታፕ ጋይስ፣ በጃኹም እቶም ግና ጋስትራይት ሓሚምኪ። እዚ ኸማን ዘይሕመና። ሰያ። ኣቤት። ዓንዳ ከፈለ ኣብዚ ወንበር። ዋ፣ ሻጥ፣ ከፈል። ደይብ እንደግዳ። ኣታ ደይብ። ከም ነር። ደይብ፣ ኣታ ክርክ። ኣነ ሸቃላይ እንድየ፣ ደይብ እንደግዳ። ብመዊዳ ከፍክት። ኣይ፣ ኣብ እምኒ እየ ኣብ እምኒ ከፍ ኢልካ እንታይ ኢኻ ትረክብ? ኣብ ቆጥቋጥ ከፍ ዝብል ደይማ፣ ሸጥ ደይማ። ኣታ ኣብዚኣ ኮፍ ኢለ ስታዮ ክረክብ እኮ። ወይለከ፣ እዛ ኾንካ? ከብድኻ ይሓብጥ። ይዝፍጥጥ። ይዝፍጥጥ። ወይ፣ ኦይ። ወይ ናትካ ነገር። ወይ ናትካ ነገር። ዋይ፣ ዋይ። ወይ ነገር። ዘዚ ተወልደ ናብዚኣ እናንቁሐ። ያ። ኣይ። ኣዋይ። ኣታ እቲ ወንበር ክቡር ዝነበረስ ብሓደ ሓደ ውልቀ ሰባት እናሓሰረ ይኸደ ኣሎ ስጋኻ። ኣው ዘዝተማሃረስ ናባ። ዋይ፣ ዋይ። ኣታ እንኳዕ ኣይተማሃርኩ እኮ ኢኻ ትብል ሓደ ሓደ ግዜ። ስጋኻ። እንኳዕ ምስ ኣድገ ዝውዕል ኮንኩ። ዋይ፣ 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 ዋይ። እንኳዕ ኣይተማሃርኩ። ኣታ እንኳዕ ኣይተማሃርና። ዋይ፣ ዋይ። ዋይ፣ ዋይ፣ ሰያ። ኣታ ከመይ ክብል ነይረ? ዋይ፣ ዋይ። ዋይ፣ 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 ዋይ። ዋይ፣ ዋይ፣ ዋይ። ክትኩነን ትኸይድ እሞ ተናጽያ ትመጽእ። ተናጽያ ትመጽእ። ዋይ፣ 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 ዋይ። ላዕለ ያው። ኣቲ ጥዑይ ሰብ ይፍጠረልኪ። እወ። ለባም ሰብ ይፍጠረልኪ። ለባም ሰብ ይፍጠረልኪ። ወንበር። ወንበር። ለባም ሰብ ይፍጠረልኪ። ፈቅደ ኣለኺ። እወ። ለባም ሰብ ይፍጠረልኪ። ኣቲ ወንበር። ኣቲ ወንበር። እዝኒ ዶ እኒአኪ? እኒአኪ ዶ? ዓይኒ ኸ እኒአኪ ዶ? እወ። ካብ መበሊ ጥራሕኺ። ካብ መበሊ ጥራሕ። በሊ፣ ጥዑይ ሰብ ይፍጠረልኪ። ንህዝቢ ዝኸውን እወ። ጥዑይ ሰብ ለባም ምስ ህዝቢ ከዘፋቕርማ እወ፣ ይፍጠረልኪ። ይፍጠረልኪ። እወ፣ ንህዝቢ ዘፋቕር፣ እወ። ንህዝቢ ዘገልግል ይፍጠረልኪ። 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 ዋየ፣ ዋየ። ንኣምላኽ ተጻሪረ፣ ንኣምላኽ ጸሪፈ፣ ንኣምላኽ ኣዋሪደስ እንታይ ዓይነት ህይወት እየ ክነብር? ነቲ ዝፈጠረኒ ኣምላኽሲ ጸሪፈስ እንታይ ዓይነት ህይወት ክነብር? ምኽንያቱ ህይወተይ ናቱ እያ። እሱ እዩ ዝባርኻ፣ እሱ እዩ ዝቕድሳ፣ እሱ እዩ ብጽቡቕ መንገዲ ዝመርሓ። ካብ ሕማቕ ነገር ዘምጸኒ እሱ እዩ። እቶም ስኢኩም ሃገር ሃገር ጻወታ ሃገርኩም ሓቂፍኩም ሻሕ በሉ። ኣነ ስለ ሃገር ኣይምልከተንን እዩ። ኣነ ስለ ሃይማኖት፣ ሃይማኖት እየ ዘቐድም። ቅድም ቀዳድም ሃይማኖት እየ ዘቐድም። እዚ ናይ ሓሶት ካብ ክሳድካ ንላዕሊ ሃገር እየ ዘቐድም፣ ኣደ እየ ዘቐድም። ከምዚ ኣነ ኣደይ ትኹን፣ ሃገረይ ትኹን፣ ኣሕዋተይ ይኹኑ፣ ደቀይ ይኹን፣ ዝመጸ ይምጻእ ነገር ኣብ ህይወተይ ልዕሊ ኣምላኽ ይሰርዖ የለን። ልዕሊ ፈጣሪ ዝሰርዖ ነገር የለን። እዚ ንመልክዕ ኢለ ኣብዚ ከይሰቐልክዎ። ንሰብ ንኽሪኤለይ፣ ኣይ ዝያዳ ኣማኒት እንድያ፣ ዝያዳ ሰዓቢት ክርስቶስ እንድያ ንኽብለለይ ኣይኮንኩን ሰቒለዮ። ትርጉም ኣለዎ። እቲ ንስለይ ኣብ ቀራንዮ ዝተሰቕለ ብፍጡራት እውን ቱፍ ኢሎም ኣብ ገጹ ክላገጽሉ፣ ክዳኑ ቀዲዶም እንዳነበይሉ፣ ኣይ እዚ ደኣ ወዲ ጸራብ እንድዩ፣ እዚ ደኣ ወዲ እታ ሰበይቲ እንድዩ እንዳበሉ ክላገጽሉ እንከለዉ ንስለይ ኢሉ እዩ፣ ንስለኹም ኢሉ እዩ። ፍቕሪ ናይ ሞት ሃልይዎ ኣይኮነን።